ሰላም ዝኸበርኩም ተኸታተልቲ ቀንዴል፣ ቀጺሉ መሲ ካልኣይ ክፋል ክቐርብ እዩ። ሰናይ ምክትታል። ኣብ 24 ሰነ 1987 ኣብ ሮዜሪ ኣርጀንቲና ዝተወልደ መሲ ካብታ ኣርባዕተ ቆልዑ ዝነበርዎ ስድራ ቤት ጆርጅ መሲ መበል ሳልሳይ እዩ ነይሩ። ኣቦኡ ጆርጅ መሲ ኣብ ፋብሪካ እንዳ ሓፂን ዝሰርሕ ዝነበረ ኮይኑ፣ ኣዲኡ ሶልያ ኩችቲኒ ኸኣ ኣብ ማግኔት ዘፍሪ ትካል ተቖጺራ ትሰርሕ ነበረት። መሲ ብእንዳ ኣቦኡ ወገን ካብ ዓሌታት ጥልያንን ስጳኛን ዝመጸ ክኸውን ከሎ፣ ብቐንዱ ኸኣ ካብ ማርች ናይ ጥልያንን ካታሎንያ ናይ ስጳኛን ዝፈለቑ እዮም። ብእንዳ ኣዲኡ ኸኣ ናይ ጥልያን ዓሌት ይርከቦ። ካብ ኣፍቀርቲ ኩዕሶ እግሪ ዝኾኑ ስድራ ቤት ዝተወልደ መሲ፣ ካብ ንእሽትኡ ምስ ዓበይቲ ኣሕዋቱ ኩዕሶ ምጽዋት የዘውትር ምንባሩ ዝፍለጥ ኮይኑ፣ ወዲ 4 ዓመት ምስ ኮነ ኸኣ ናብ ናይ ዓዱ ንእሽቶ ክለብ ግራንዶሊ ክጽንበር ከሎ፣ እታ ክለብ ከኣ ኣቦኡ የሰልጥና ከም ዝነበረ ይፍለጥ። ንመሲ ልዕሊ ኩሉ ጽልዋ ዘሕደረትሉ ግና እታ መዓልታዊ ናብ ናይ ልምምድ ቦታ ሒዛቶ ትኸይድ ዝነበረት ዓባዩ ሱልያ ኮይና፣ 11 ዓመቱ ምስ በጽሐ ዝሞተቶ ዓባዩ ከኣ ብዙሕ ከም ዝጸለዎ ክፍለጥ ከሎ፣ ናይ ብሓቂ ኣማኒ ካቶሊክ መጠን ከም ምዃኑ ኩሉ ግዜ ጎል ከመዝግብ ከሎ ንኽብሪ ዓባዩ ክልተ ኣእዳዉ ንሰማይ እናኣበልከተ ይጽንብል። ናብታ ዝድግፋ ዝነበረ ኒውልስ ኦልድ ቦይስ ወዲ 6 ዓመት ምስ ኮነ ብምጽንባር ከኣ ናብ 500 ዝገማገም ጎላት ከመዝግብ ከኣለ። ናብ ባርሴሎና ድሕሪ ምስግጋሩ ከኣ ኣብ መሰልጠኒ ማእከል መንእሰያት ላሜስያ ምስ በዓል ፋብሪጋስን ጀራርድ ፒኬን ኮይኑ ክስልጥን ጀመረ። ቀንዲ ኣዕሩኽቱ ፋብሪጋስን ጀራርድ ፒኬን ገዲፎሞ ጋንታ ቀይሩ ዝረኣየ መሲ፣ ንሱ እውን ካብ ኣርሰናል ጠለብ ቀሪቡሉ እኳ እንተነበረ፣ ናብ ባርሴሎና ክቕጽል እዩ ወሲኑ። ኣብ ዓመተ ስፖርት 2003 2004 መበል 40 ዓመቱ ኣብታ ክለብ ኮይኑ፣ ዕቤት ጸወትኡ ከኣ ካብ ዕለት ናብ ዕለት ብተዓጻጻፊ ይዓቢ ነበረ። ፈረንሳዊ ኣከፋፋሊ ሉድቪች ጉሊ ብኸመይ መሲ ኣብ ዓይኒ ኣሰልጣኒ ፍራንክ ራይካርድ ብምእታው ናብ ቀዳመይቲ ጋንታ ክስሕቦ ከም ዝወሰነ ክገልጽ ከሎ፣ ናይ ሃገራውያን ጋንታታት ምሕዝነታዊ ጸወታታት ስለ ዝነበረ፣ መብዛሕትኦም ብሃገራውያን ጋንታኦም ዝተጸውዑ ካብታ ጋንታ ከይዶም ስለ ዝነበሩ፣ ነቶም ዝተረፉ መጻወትቲ ክኾንዎም ተባሂሎም ካብቶም ናይ መንእሰያት ጋንታ ዝተጸውዑ ሓደ መሲ እዩ ነይሩ። ንኹላትና ኣዕኒና እዩ። ዳርጋ ኩላትና ከየሕፍረና ብምፍራሕ በብዝኸዶ እንተቐላዕናዮ ተተሲኡ ጸወትኡ ጥራይ ይገብር። ኣርባዕተ ወይ ሓሙሽተ ተጻወትቲ ኣሽኪዑ ጎል የእቱ። ናይ ድሕሪት ተኸላኸልቲ ከኣ እሞ ብጣዕሚ ተጨኒቖም እዮም ነይሮም። በቃ ፍሉይ ካብዛ ምድሪ ዝመጸ ኣይመስልን ነይሩ ብምባል ይገልጾ። ኣብ 16 ሕዳር 2003 ከኣ ናይ መጀመርያ ጸወታ ንቐንዲ ጋንታ ባርሴሎና 16 ዓመቱን 4 ወርሑን 23 መዓልትን ኣብ ዝተመመሉ ኣብ 73 ደቂቕ ተቐይሩ ብምእታው ኣካይዱ። ኣብታ ጸወታ ብዘርኣዮ ብቕዓት ከኣ ምስ ዓባይ ጋንታ ብቐዋምነት ክለማመድ ጀመረ። ድሕሪታ ናይ መጀመርያ ልምምድ ከኣ ሮናልዲኖ እዚ ቆልዓ እዚ ካባይ ዝበለጸ ክኸውን ኢሉ ነዕርኽቱ ከም ዝተዛረቦም ይፍለጥ። ናይ መጀመርያ ናይ ፕሮፌሽናል ኮንትራቱ ከኣ ኣብ 4 ለካቲት 2004 ክሳብ 2012 ዘጽንሖ ውዕል ክፍርም ከሎ፣ ኣብ መጀመርያ ከኣ ናይ 30 ሚልዮን ዩሮ መውጽኢ ቆፊ ወይ ከኣ ክሎዝ ተገይሩሉ ነበረ። ብድሕሪኡ ከኣ ኣብ ሓጺር ግዜ ናብ 80 ሚልዮን ዩሮ ክብ ኣበሎ። ኣብ ጥቅምቲ 2004 ከኣ በዓል ሮናልዲኖ ዝርከብዎም ዓበይቲ ተጻወትቲ ባርሴሎና ንኣሰልጣኒኦም ዝነበረ ፍራንክ ራይካርድ ካብታ ብብዝሒ ዝጻወተላ ዝነበረ ባርሴሎና ቢ ስሒቡ ምስኦም ከጻውቶ ድፍኢት ገበሩሉ። ናይ ላሊጋ ስጳኛ ናይ መጀመርያ ጸወትኡ ከኣ ኣብ 16 ጥቅምቲ ኣንጻር እስፓኞል ኣብ 17 ዓመቱን 3 ወርሕን 22 መዓልትን ብምውራዱ ኣብቲ ግዜ እቲ ንባርሴሎና ኣብ ወግዓዊ ጸወታ ካብ ዝተጻወቱ እቲ ዝነኣሰ ኮነ። ኣብ 24 ሰነ 2005 ኣብ መበል 18 ዓመቱ ከኣ ንመጀመርያ ግዜ ከም ኣባል ዓባይ ጋንታ ኮንትራት ብምፍራም ናይ ምውጻእ ቆፉ ወይ ከኣ ሪሊዝ ክሎዝ ከኣ ናብ 150 ሚልዮን ዩሮ ክብ ኣበሎ። ቁጽሪ ማልያ 19 ለቢሱ ከኣ ምስ ሮናልዲኖን ኤቶን ኣብ ናይ ምጥቃዕ መስመር ክስለፍ ጀመረ። ኣብ 25 ጸወታታት ሸሞንተ ጎላት ድሕሪ ምምዝጋቡ ከኣ ኣብ ካልኣይ እግሪ ግጥም ኣውዲቕካ ምሕላፍ ቻምፒየንስ ሊግ ኣንጻር ቸልሲ ኣብ 7 መጋቢት 2006 ስለ ዝተሰበረ እታ ዓመቱ ብኣኣ ኣኽተመት። ኣብ ግጥም ንዋንጫ ቻምፒየንስ ሊግ ኣንጻር ኣርሰናል ከርክብ እኳ ተጸዓረ፣ ክሰልጦ ብዘይምኽኣሉ ምስ ጋንትኡ ኮይኑ ዋንጫ ቻምፒየንስ ሊግ ከልዕል ኣይከኣለን። ኣብ ዓመተ ስፖርት 2006 2007 ባርሴሎና ቀስ ብቐስ ብቕዓታ እናጎደለ ኣብ ዝመጸሉ ዝነበረ ግዜ፣ ወዲ 19 መሲ ግና ብኣንጻሩ ናይ ዓለም ካብ ዝበለጹ ተጻወትቲ ክኸውን ከኣለ። ኣብ 36 ጸወታታት ከኣ 17 ጎላት ብምምዝጋብ ፍቱው ደገፍቲ ባርሴሎና ክኸውን ከኣለ። ኣብ 10 መጋቢት 2007 ከኣ ናይ መጀመርያ ሃትሪክ ኣብ ላሊጋ ኣንጻር ሪያል ማድሪድ ከመዝግብ ከሎ፣ ከም መርኣያ ኣገዳስነቱ ኣብታ ጋንታ ከኣ ሓድሽ ኮንትራት ብምፍራም ደሞዙ ከኣ እናዓበየ መጸ። ድሮ ምስ ማራዶና ከመሳስልዎ ጀሚሮም ዝነበሩ ደገፍቲ ኩዕሶ እግሪ ኣብቲ ግዜ እቲ ምዃኑ ክፍለጥ ከሎ፣ ኣብ ውሽጢ ሓጺር ግዜ ከኣ ልክዕ ነተን ክልተ ህቡባት ማራዶና ዝመሳሰላ ብምምዝጋቡ ደገፍቲ ኩዕሶ እግሪ ከገርም ከኣለ። ኣብ 18 ሚያዝያ ኣብ ጸወታ ፍርቂ ፍጻመ ናይ ኮፓ ደል ረይ ኣንጻር ገታፈ ልክዕ ምስታ ማራዶና ኣብ ርብዒ ፍጻመ ናይ ዋንጫ ዓለም 1986 ጎል ናይ ዘመንዚ ተባሂላ ትፍለጥ ከመዝግብ ክኢሉ። መሲ ኣብ ከባቢ የማናይ ክንፊ ናይ ፍርቂ ሜዳ ነታ ኩዕሶ ክቕበላ ከሎ ን60 ሜትሮ ብምጉያይን ኣብ ቅድሚኡ ንዝጸንሕዎ ሓሙሽተ ተጻወትቲ ብምሽካዕን ብምምዝጋብ ምስ ማራዶና ተመሳሰል ጎል ከመዝግብ ከሎ ኣብ 9 ሰነ ከኣ ኣብ ናይ ሊግ ጸወታ ኣንጻር ገታፈ ልክዕ ምስታ ናይ ማራዶና ኣብ 1986 ዋንጫ ዓለም ኣንጻር እንግሊዝ ዘመዝገባ ብሃንድ ኦፍ ጎድ ወይ ከዓ ኢድ ኣምላኽ ትፍለጥ ብቴሳ ክእትዋ ነጢሩ ብኢዱ ለቂቡ ዘእተዋ ትመሳሰል ኣመዝገበ። ባርሴሎና ንታሕቲ እናተደቑሰት መሲ ግና እናዓረገ ይመጽእ ነበረ። ሮናልዲኖ ዝነበሮ ኣቃውማ ምስ ኣጥፍአ ከኣ መሲ ኣብ 20 ዓመቱ ሓድሽ ኮኸብ ባርሴሎና ክኸውን ከሎ ብማዕከናት ስጳኛ ከኣ መሳያ ወይ ከኣ መሲሕ ዝብል ሳጓ ተዋህቦ። ከም ውጽኢት ዕብየቱ ከኣ ኣብ 2007 ኣብ ሽልማት ባሎን ዲኦር ድሕሪ ካካን ክርስቲያኖ ሮናልዶን ሳልሳይ ኮይኑ ክወጽእ ከኣለ። ሳልሳይ ክፋል ይቕጽል። ንሕጂ ሰላም።